ሓኾተ ኣብ ግዜ ቁልዕነተይ ዝጽውዓሉ ዝነበርኩ ሳጓ እዩ። ተቐማጢ ሕቡራት መንግስታት ኣመሪካ እየ። ናብዚ ዓዲ ቅድሚ 12 ዓመት ኣቢሉ ይኸውን፣ ገና ትሕቲ ዕድመ እንከለኹ እየ መጽየ። ኣብዚ ዓዲ ትምህርተይ ወዲኤ፣ ብናተይ ዝብሎ ሞያ ስርሐይ ሰሪሐ ህይወተይ እናመራሕኩ እንከለኹ፣ ምስ ሓንቲ ሜሪ ትበሃል ጓል ተላለኹ። ኣብቲ ናይ ሌላና ግዜ ሜሪ ኣብ ኣመሪካ ሓዳሽ ብምንባራ፣ ኣነ ንሜሪ ከም ሓፍተይ ብቋንቋን ካልእን ክሕግዛ እየ ቀሪበያ። ምስ ግዜ ግን ከይተረዳኣና ምቅርራብና ናብ ፍቕሪ ከይዱ። ክልቴና ኣብ ህልም ዝበለ ናይ ፍቕሪ ዓለም ኣቲና። ሜሪ ተመርዕያ ዝተፋትሐት እያ። ይኹን እምበር ብዕድሚኣን በተሓሳስባኣን ኣዝያ እያ ትምጥነኒ። ብዓብዩ ስለ ዘፍቅራ እውን ምርዕውቲ ከም ምዃና መጠን ወላ ሓደ ኣየተሓሳስበንን። ሱቕ ኢለ እየ ዕብድብድ ኢለላ። ንሳ እውን ወላ ደኣ ምርዕውቲ ትኹን እምበር ብኹሪ ኣፍቃሪኣ ኣነ ምዃነይ እያ ወትሩ ትገልጸለይ ዝነበረት። እቲ ቅድም ዝተመርዓወቶ ወዲ ብስድራ እያ ተገዲዳ ኣትያቶ እምበር ኣፍቂራቶ ከም ዘይኮነት እያ ነጊራትኒ። ምስ ሜሪ ን2 ዓመት ዝኸውን ብፍቕሪ ምስ ጸናሕና፣ ስድራይ ክምርዖ ምስ ሓተቱኒ፣ ዓርኪ ከም ዘላትንን ምስኣ ክምርዖ ከም ዝደሊ ነገርክዎም። ተመርዕያ ከም ዝተፋትሐት ግን ኣይነገርክዎምን። ንሶም ግን ናብ ስድራ ሜሪ ጓልኩም ሃቡና ክብሉ ምስ ከዱ፣ ስድራ ሜሪ ኸኣ ጓሎም ምርዕውትን ፍትሕትን ምዃና እዮም ነጊሮሞም። ነዚ ዝሰምዑ ስድራይን ኣብ ኤውሮጳ ዝነብሩ ዓበይቲ ኣሕዋተይን ብነገር ድቃስ ከሊኦምኒ። እንታይ ኣዋልድ ተሳኢነን እየን ምስ ፍትሕቲ ክትዋሰብ እናበሉ ልበይ ኣጥፊኦምለይ። ኣነ እኳ ሓቂ ይሓይሽ ምስታ ዘፍቅራ እንተዘይኮይኑ ምስ ካልእ ኣይምርዖን እየ ኢለ ኣቕቢጸ ነይረ። ሜሪ ግን ንዓይ ክሕሸኒ ኢለ ምስ ስድራኻ ክትባተኽ ኣይደልን እየ፣ ስድራይን ስድራኻን ዘይመረቕዎ ሓዳር ቅሳነት ኣይህበናን ኢላ ነቲ ሓሳቦም ክቕበሎ ነገረትኒ። በቃ ብኸምዚ ምስ ሜሪተይ ተፈላሊና። እዚ ን2 ዓመታት ዝኣክል ዝሃነጽናዮ ፍቕርና ብሰንኪ ስድራና ፈሪሱ። ኣነ ንሜሪ ከም ኣፍቃሪተይ እምበር ከም ተመርዕያ ዝተፋትሐት ገይረ ይሓስባ ኣይነበርኩን። ብቕድመይ እውን ሰብኣይ ዝሓለፋ ኮይኑ ይስምዓኒ ኣይነበረን። ብኹሉ ነገር ኢና ተጋጣጢምና ኔርና። መልክዓ እውን ኣነ ስለ ዘፍቅራ ጥራይ ዘይኮንኩ፣ ኩሉ ቀራቢኣ ዝምስክረላ ምጭውቲ ፍጥረት እያ። ምስ ግዜ ስድራይ ንሓንቲ ትሕትን ባህላን ሃይማኖታን ትኸብር፣ ንሓዳር ትኸውን ኢሎም ዝሓረይዋ ኣብ ኣዲስ ኣበባ ትነብር ጓል ኣማጺኦምለይ። ኣነ ኸኣ ወዲ ግዜ እየ፣ ንዓይ ትኸውን ጓል ባዕለይ እየ ዘምጽእ እናበልኩ ዝምካሕ ዝነበርኩ ሰብ እየ። ምስ ሜሪ ምስ ተፈላለና ግን ተስፋ ቆሪጸ ነታ ስድራይ ዘምጽኡለይ ጓል ኣሚን ኢለ ተቐቢለያ። ንሳ ከም ዘይትጸልኣኒ እያ ትነግረኒ። ኣይጸናሕናን፣ ኣነ ኣብ ኣመሪካ፣ ንሳ ኣብ ኣዲስ ኣበባ እናሃለና እንከለና ሕጸ ተገይሩ። ኣነ ኣብ ጉዳየይ ተዓዛቢ እየ ነይረ። ዳርጋ ኩሉ እቶም ዓበይቲ ኣሕዋተይን ስድራይን እዮም ወዲኦሞ። እንሀለ ሕጂ ኸኣ ንዓመታት ተፈላሊና ዝጸናሕና ስድራይን ኣሕዋተይን ኣብ ኣዲስ ኣበባ ተኣኪብና መርዓ ክንገብር ንሸባሸብ ኣለና። ኣነ ግን ኣካለይ እምበር ልበይ ምስ ሜሪ ኣብ ኣመሪካ እየ ዘለኹ። ነታ ሕጽይተይ እውን ብኣካል ምስ ረኣኽዋ ምስቲ ዘይጸንሓኒ ፍቕሪ ኣይፈተኽዋን። ጥዕምትን ትሕትን ሰብ እያ፣ ግን እታ ኣነ ዝመርጻ ጓል ኣይኮነትን። መልክዓ እውን ኣይዓገብኩላን። መልክዕ ሓጺብካ ኣይስተን እዩ፣ ግን እቲ ናይ ሜሪ ፍቕሪ ክሳብ ሕጂ ስለ ዘይወጸለይ ናይ ሕጽይተይ ኩሉ ነገር ኣይተዋሓጠለይን። ስድራይን የሕዋተይን ግን ምስቲ ተነፋፊቕና ዝነበርና ኣበባይ ክርእዩ ብጣዕሚ እዮም ተሃንጥዮም ዘለዉ። ብታሕጓስ ገጾም ፍስህስህ ኢሉ፣ ስኖም እውን ብፍሽኽታ ምኽዳን ኣብየንኦም ኣለዋ። ኣነ እውን ድሕሪ ነዊሕ ዓመታት ገጽ ስድራይ ብምርኣየይ ወላ ደኣ ደስ ይበለኒ እምበር፣ እቲ ዝግበር ዘሎ መርዓ ስለ ዘይተዋሓጠለይ ግን ተፈራሪቐ እየ ዘለኹ። ስለዚ ክቡራት የሕዋተይ፣ ምኽርኹምን ሓሳባትኩምን የድልየኒ ኣሎ። እቲ መርዓ ምእንቲ ስድራይ ከይኣትዎ ነታ ምስኪን ቆልዓ ከይብድላ ፈሪሐ። ዕድላ ክሰብረላን ከባላሽወላን እምበር ሓዳር ንገብር ኣይመስለንን። ፈጺመ ኣይፈተኽዋን። ኣነ ኸኣ ሕማቕ ሰብ ኣይኮንኩን። ሰብ ክብድል ክጎድእን ኣይደልን እየ። ሰብ ብሰበበይ ክነብዕ ኣይደልን እየ። ነቲ መርዓ ደው ኣብልዎ ከይብሎም እውን እቶም ኣበባይ ክርእዩ ካብ ኤርትራ ዝመጹ ስድራይን ኣበባይ ክርእዩ ካብ ኤውሮጳ ዝመጹ ክልተ የሕዋተይን ሕማቕ ክስምዖምን ክጉህዩ ኣይደልን እየ። ስድራይ እውን ከይረግሙኒ ፈሪሐ። ሕጅስ እንታይ እንተገበርኩ ይሕሸኒ? ተጸባዪ ምኽርኹምን ሓሳባትኩምን ሓውኹም ሓኾተ። ሰላምታ ኣይረሳዕኩን ክቡራት ቤተሰብ መሆሳር። ከምዚ ክትሰምዕዎ ዝጸናሕኩም ሓውና ሓኾተ ምኽሪ ደልዩ ዛንትኡ የዕልልኒ። ኣነ ኸኣ ካብቲ ዘዕለለኒ ነዊሕ ፍቕራዊ ዛንትኡ ጽሙቕ ኣቢለ እየ ናባኹም ኣቕሪበዮ ዘለኹ እሞ ተገዲስኩም ምኽርኹምን ሓሳባትኩምን ከተካፍልዎ ብትሕትና ይምሕጸነኩም። ሓኾተ ሓውና ናይ ወትሩ ተኸታታሊ መደባት መሆሳር እዩ። ቅድሚ ሕጂ ምኽሪ ደልዮም ዝመጹ የሕዋትና ከም ሰቡ ሓሳቡ ይህብ ከም ዝነበረ እዩ የዕሊልኒ። ስለዚ ንስኹም እውን ናይ ሎሚ ለገስቲ ምኽሪ፣ ናይ ጽባሕ ግን ደለይቲ ምኽሪ ክትኮኑ ስለ ትኽእሉ፣ ሃየ ምኽርኹምን ሓሳባትኩምን ኣይትብቀቑ። ምሳኹም ዝጸናሕኩ ሓሚየ እየ። ክሳብ መወዳእታ ቪድዮ ምሳይ ሓቢርኩም ስለ ዝጸናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም፣ ሰላም።